ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ ሓንቲ ኣገዳሲት ኣርእስቲ ሒዘ ቀሪበ ዘለኹ። እዛ ናይ ሎሚ ኣርእስቲ ቀንዲ ሕመረት ናይዚ ቻነል ወይ ከዓ ኣብዚ ቻነል እቲ ቀንዲ ኣነ ዝደልዮ ኣርእስቲ እዚ ኣርእስቲ እዚ ክኸውን፣ ዝበዝሐ ክፋላ ካብ ናተይ ተመክሮ ዝመፀት እያ፣ ካብ ካልኦት ክኢላታት እውን ሓገዝ ኣለዋ ማለት እዩ። So ሎሚ ንሪኦ ኣርእስቲ ከመይ ጌርና ትካል ናትና ክንምስርት ንኽእል ወይ ድማ ሓደ ኣገዳሲ ምኽሪ ትካል ናትካ ክትከፍት፣ ቢዝነስ ናትካ ክትጅምር ኣብ ትሓስበሉ ክሕግዘና ዝኽእል ኣገዳሲ ወይ ከዓ ሴጅ ኣድቫይስ ዝብልዎ፣ እዚ ልቦና ዝመልኦ ምኽሪ ካብ ተመክሮ ናይ ህይወት ዝመፀ እየ ከካፍለኩም። መቸም ቢዝነስ ምፍጣር ኣብ ህይወት እቲ ብዙሕ ግዜ ከም ዝግለፅ ዝኸበደ እዩ። ምኽንያቱ ዝወሓዱ ሰባት ስለ ዝገብርዎ፣ ዝበዝሐ ሰብ ሰራሕተኛ ኮይኑ እዩ ዝነብር። ውሑዳት ሰባት ቢዝነስ ገይሮም ንብዙሓት ሰባት ናይ ስራሕ ዕድል ብምፍጣር እቲ ዝበለፀ ዕዮ ድማ እቲ ዝበለፀ ህይወት ድማ ይህልዎም። ብኻልእ ኣዘራርባ ቢዝነስ ምፍጣር ንነብስኻ ንስድራኻ ጥራይ ዘይኮነስ ንካልኦት እውን ንኽትጠቅም ዝበለፀ መሳርሒ እዩ ድማ። ስለዚ ከመይ ጌርና ብቐሊሉ ናብ ዝለዓለ ደረጃ ናይ ቢዝነስ ክንከይድ ንኽእል ሓደ ብሓደ ከርእየኩም እየ ኣብዚኣ ናይ ሎሚ ማለት እዩ። ሰናይ ምክትታል። ሓሙሽተ እየን ካብ መጠን ንላዕሊ ኣገደስቲ እየን። ስለዚ በታ ቁፅሪ 1 ክንጅምር። Number 1, there isn't a stupid idea. መብዛሕትኡ ግዜ ብዛዕባ ቢዝነስ ሓሳብ ናይ ቢዝነስ ኣለካ ዶ ገለ፣ ውይ ኣነ የብለይን፣ ዝኾነ ሓሳብ ሃበኒ እንተልካስ ዋዋ ናተይ ሓሳብ ስቕ ኢልካ ትርጉም የብሉን፣ ስቱፒድ እዩ ናተይ ኣይድያ ኢና ንብል። ግን እንታይ ይብሉ? ስቱፒድ ኣይድያ ዝበሃል ኣብ ቢዝነስ የለን። እቶም ዓበይቲ ናይ ቢልዮናት ቢዝነስስ ክገብሩ ዝኸኣሉ ዝመኽሩና እንተሎ there is no stupid idea። እዚ ኣነ ኣብ ህይወተይ ብቕልል ዝበለ ኣብ ክንደይ ግዜ ዝፈተንክዎን ዝገብሮ ዘለኹን ነገር ድማ እዩ። ሕማቕ ሓሳብ ናይ ቢዝነስ ዝበሃል የለን። ምኽንያቱ ኩሉ እዚ ሎሚ ንዓለምና ዝቕይርን ዝልውጥን ዘሎ ሓሳባት ሓደ መዓልቲ ስቱፒድ እዩ ነይሩ። ንሱ እውን ንዝበዝሑ ሰባት ጽላለ ኮይኑ እዩ ዝስምዖም ነይሩ። ብልክዕ እዚ ትሪእዎ ዘለኹም ሕጂ ዝሰርሕ ዘሎ ቢዝነሳት ክጅምር ከሎ ከምኡ ኣይነበረን። ብዘይከውን ምኽንያት ወይ ከዓ ብቕልል ዝበለ ምስ ተጀመረ ኣብ መንገዲ እዩ ሪፋይን እናኾነ፣ እናዓበየ፣ እናፀበቐ፣ እናሰፍሐ ዝኸይድ። ስለዚ ክጅምር ከሎ እቲ ናይ መጀመርያ ሓሳብ ፈፂምካ መብዛሕትኡ ሰብ ሰሚዕዎ ዘይፈልጥ ዘይኮነስ ኣገዳሲ ዘይኮነ ሓሳብ ኮይኑ እዩ ዝጅምር። ሕሰብዎ፣ እቲ መጀመርያ ልቺ ኣብ መንደቕ ጥውቕ ኣቢልና ብርሃን ከም ንረክብ ክንገብር ኢና ክብል ከሎሲ ክሳብ ክንደይ ጽሉል ይመስሎም ነይሩ። ምኽንያቱ ሽዑ ነዳዲ ኣምጺኻ ገለ ጌርካ ብገለ ጌርካ እዩ ነይሩ። ኣብ መንደቕ ጥውቕ ኣቢልካሲ ልቺ ክትውላዕ እያሲ ኣይሕሰብን እዩ፣ ጽላለ እዩ ነይሩ። ከምኡ ድማ ኩሉ ካልእ ሓሳባት እቲ ክጅመር ከሎ መጀመርያ ዝከኣል ኣይመስሎን እዩ። ግን ምስ ግዜ ኩሉ ይከኣል። ስለዚ ሕማቕ ሓሳብ ዝበሃል የለን። እቲ ዝሓመቐ እንታይ ምዃኑ ክነግረኩም እየ። Every problem you see around you is a business opportunity that is waiting for someone to solve. እንታይ ይብለና ኣሎ? ሓሳብ ናይ ቢዝነስ ዳሞ ካበይ ከምጽእ እየ? ኣነ የብለይን ሓሳብ። ኦኬ፣ ሜቢ የብልካን። ኣብ ከባቢኻ ጸገማት ትርኢ ዶ? መቸም ኣብ የማንካን ኣብ ጸጋምካን ኣብ ካልእ ኮለል ከይበልካ ንዓኻ ዘሸግሩኻ ነገራት ኣለዉ ዶ? ብዙሕ ግዜ ሓሳባት ናይ ቢዝነስ ካበይ ይመፁ? ካብ ፀገም እዮም ዝመፁ። ኣብ ኣፍሪቃ ንኣብነት ብዙሕ ፀገም ኣሎ። ብኻልእ ኣዘራርባ ዘይተኣደነ ዕድል ናይ ቢዝነስ ኣሎ። ምኽንያቱ ናብዚ ክትከይድ ፀገም፣ ጠሓኒት ክትከይድ ፀገም፣ ድኳን ክትከይድ ፀገም፣ ገለ ኩሉ ወይ ኣብ ከባቢኻ የለን ወይ ንብረት ኣይርከብን እዩ ወይ ገለ ኣይርከብን እዩ። It means ዝኾነ ነገር ንክትገብር ዝበለፀ ዕድል ኣለካ ማለት እዩ። ከምኡ ድማ ኣብ ስደት ዘለና ሓበሻ እንተርኢናዮ ክንደይ ፀገማት ኣለና። ኤቭሪ ፀገም ንዓና ዘለና ዕድል ናይ ቢዝነስ እዩ። እቲ ካልእ ሕብረተሰብ ገዲፍና እቲ ናይ ሓበሻ ፀገማት ጥራይ ምፍታሕ እውን ሓደ ዓቢ ቢዝነስ እዩ። ምኽንያቱ ነቲ ናትና ቢዝነስ ክትፈትሕ ምስ ጀመርካ ነቶም ካልኦት እውን ክትፈትሓሎም ስለ ትኽእል። ስለዚ ቢዝነስ ማለት ፀገም ኣብ ከባቢኻ ጠሚትካ ንዕዑ ብዓቕምኻ ክትፈትሖ ወይ ክትዕርዮ ምብጋስ ማለት እምበር ካልእ ነገር ኣይኮነን። ንዓና ኩሉ ግዜ ቢዝነስ ዓቢ ሬስቶራንት፣ ዓቢ ድኳን ምኽፋት ጥራይ እዩ ዝመስለና። ኖ፣ ቢዝነስ ማለት ኣብ ከባቢኻ፣ ኣብ ዙርያኻ እንታይ ትርኢ ኣለኻ? ብዙሓት ሰባት ኣብ ኤውሮጳ፣ ኣብ ምዕቡል ዓለም ወይ ካብ ኣሜሪካ፣ ካናዳ እንተለኻ፣ እታ ጓል ኣብ ገዛ ከላ እንታይ ትርኢ ኩሉ ግዜ? ኣብ ከባቢኣ እቲ ኩሉ ሰብ እቲ ከባቢኡ፣ ከባቢና ዘሎ ግዜ የብሉን። እንድሕር ግዜ ኣለካ፣ ድሮ ፀገም ናይ ሰባት ንኽትፈትሕ ዕድል ኣለካ። ወዲ ኹን ጓል ብዘይገድስ፣ ግዜኻ ንኻልኦት ከገልግለሉ ዝኽእል መንገዲ ኣሎ። ስለዚ ጥበብ ጥራይ ዘድልየካ፣ ከመይ ጌርካ ነዚ ግዜኻ ክትነግደሉ ትኽእል። ካልእ ጉልበት ተለካ፣ ጉልበትካ ንኻልኦት ከድልዮም ይኽእል እዩ፣ ክሕግዞም ዝኽእለሉ መንገዲ ኣሎ። ኩሉ ግዜ ኣብ ከባቢና ክንፈትሖ ንኽእል ፀገም ኣሎ። ካብቲ ዘለና ጸጋ፣ ትምህርቲ ስለ ዘለና ጥራይ ዘይኮነሲ፣ በቲ ዘለና ናትና ጸጋ ነቲ ንዖም ዘይብሎም ሓጊዝና ክንነብር ንኽእል ኢና። ቢዝነስ ማለት ከዓ ከምኡ እዩ። ካልእ ነገር፣ ካልእ ትርጉም የብሉን። What is stupid is not having a bad idea, but not pushing yourself to pursue any idea at all. ኣብ ዓለም ስቱፒድ ወይ ከዓ እቲ ዝኸፍአ ነገር ሕማቕ ሓሳብ ምህላው ዘይኮነስ፣ ዝኾነ ሓሳብ፣ ዝኾነ ነገር ንክትገብር ዘይምህላው፣ ዘይምብጋስ፣ እቲ ዝሓመቐን እቲ ዝኸፍአን ንሱ እዩ ይብሉና ክኢላታት እውን። So ቢዝነስ ክትገብር ሓሲብካ፣ ናይ ቢዝነስ መንገዲ ድማ ኣብ ከባቢኻ ካብ ዘለዉ ፀገማትን ሽግራትን ከመይ ገይረ ኣነ ይፈትሖም ካብ ዝብል እዩ ዝመፅእ ኢለኩም። ኦኬ፣ ቢዝነስ ንክትገብር ግን ቀሊል ኣይኮነን። ስለዚ ዝኾነ ነገር ዘይገበርካዮ፣ ዘይትፈልጦ ነገር ክትገብር ምስ ዘለኻ እንታይ ትገብር? ኖርማሊ ምኽሪ ንሓትት። ቤት ትምህርቲ ስለምንታይ ንኸይድ? ክንፅሕፍን ከነንብብን ስለ ዘይንኽእል፣ ከርእዩናን ክመኽሩናን መንገዲ ከርእዩና ኢልና ኢና ንኸይድ። ልክዕ ቢዝነስ ድማ ከምኡ እዩ። ቢዝነስ ክትገብር ደሊኻ ቅድም ብቁዕ ዝኾነ ምኽሪ ክትደሊ ኣለካ። ምኽንያቱ ኩሉ ነገር እቲ ትፈልጦ ኣይትፈልጦን ኢኻ ዘለኻ፣ እቲ ክትከዶ ትደሊስ ኣይትፈልጦን ኢኻ ዘለኻ። ስለዚ ከይዱ ዝተመለሰ ነቲ ቦታ ዝፈልጦ ሰብ ክሕብረካ ምሕታት ልቦና እዩ። There are two things ኣብዚ እንታይ ይብሉ ኣለዉ? ካብ ጌጋኻ ባዕልኻ ፈቲንካ ተጋጊኻ ካብ ጌጋኻ ምምሃር is really smart፣ ኣዝዩ ፅቡቕ፣ ኣዝዩ ለባም ነገር እዩ። ካብኡ ዝልብም ግን እንታይ ኣሎ? ካብ ናይ ካልኦት ጌጋታት ምምሃር ድማ። ናይ ግድን ኣይኮንካ ንስኻ ክትወድቕ ካብኡ ክትምሃር። ካብ ናይ ካልኦት፣ ናይ ሓውኻ፣ ሓፍትኻ፣ ካብ ናይ ካልእ ሰብ ጌጋ እውን ክትምሃር ትኽእል ኢኻ። So the wise person actually learns from the mistakes of others. ስለዚ ካብ ጌጋኻ ምምሃር ኣዝዩ ብሉፅ እኳ እንተኾነ፣ ካብ ናይ ካልኦት ጌጋ ምምሃር ድማ ካብኡ ይበልፅ። ስለዚ ምኽሪ ክትሓትት ከለኻ ካብ ናይ ካልኦት ጌጋ ኢኻ ትምሃር ዘለኻ። ካልኦት ዝወደቕዎ፣ ካልኦት ዝገበርዎ። ንኣብነት ኣነ ክምህር ከለኹ ናተይ ጉድለታት ኩሉ ግዜ ንዑ ኣልየ እየ ዝምህር። ምኽንያቱ እቲ ኣነ ዝተጋገኽዎ፣ እቲ ንሕና ዝተጋገናዮ ካልኦት እውን እንተተጋግዮም ከይወድቁ፣ ከይትንስኡ ይኽእሉ እዮም። ስለዚ ነቲ ጌጋታት ካብቶም ብኡ ዝሓለፉ ክትመሃሮ ስለ ትኽእል ምኽሪ ምሕታት ካብ መጠን ንላዕሊ ኣገዳሲ እዩ። ቢዝነስ ቀሊል ነገር ኣይኮነን። ቀሊል እንተዝኸውን ኩሉ ሰብ ምገበሮ። ስለዚ ምኽሪ ካብ ክኢላ ምሕታት ኣገዳሲ ይኸውን። But don't seek any cheap advice but a competent one. ምኽሪ ክትሓትት ከለኻ ግን ካብ ዘርከብካዮ ሰብ ዘይኮነ፣ ካብ ብቁዕ ዝኾነ ሰብ፣ ምኽሪ ክህበካ ዝኽእል፣ ክሕግዘካ ዝኽእል ሰብ ክኸውን ክኽእል ኣለዎ። ኩሉ ሰብ ኣይኮነን ምኽሪ ክህበካ ዝኽእል። ኩሉ ሰብ ሓሳብ ክህበካ ወይ ምኽሪ ክህብ ይኽእል እዩ። ብቁዕ ምኽሪ ግን ካብ ብቁዕ ሰብ ጥራይ እዩ ክርከብ ዝኽእል። እዚ ከዓ ኣገዳሲ እዩ። Get it from someone who is doing or has done something before. ነቲ ንስኻ ትኸዶ ዘለኻ፣ ነቲ ንስኻ ክትገብሮ፣ ክትገብርዮ ትደሊ ዘለኺ ካብ ዝገበሮ፣ ዝገብሮ ዘሎ ሕጂ ወይ ድማ ቅድም ዝገበሮ ሰብ ካብኡ ኢኻ ምኽሪ ክትወስድ ኣለካ። ገይረዮ ስለ ዝበለካ ጥራይ ዘይኮነ ከዓ ንዕዑ ከም ዝገበሮ ምስክርነት ዘርኢ ክትርእየሉ ክትክእል ኣለካ። ስለዚ ኩሉ ግዜ ኣነ እንታይ ይብል፣ ናተይ ትምህርቲ ክትመሃሩ እንተኮይንኩም ካልኦት ብኣይ ዝተምሃሩ እንታይ ይብሉ ንዖም ሕተቱ እየ ዝብል። ስለምንታይ? ኣነ ናተይ ንብረት ኣፀባቢቓ ክነግር ንቡር እዩ። ኩሉ ሸያጢ ንብረቱ ኣፀቢቑ ክነግረካ ንቡር እዩ። ገዚኡ ዝተጠቀመሉ ነቲ ንብረት እንታይ ይብል ምስማዕ ግን ካብ መጠን ንላዕሊ ኣገዳሲ እዩ። ስለዚ ኩሉ ግዜ ሬከርድ ዘለዎ ሰብ እቲ ምኽሪ ዝህበካ ንዕዑ እቲ ምኽሪ ናቱ ብቁዕ ድዩ ዘይብቁዕ ቅድሚኡ ቅድሜኻ ዝወሰድዎ እንታይ ዓይነት መልሲ ግብረ መልሲ ይህቡ ንዑ ምስማዕን ምክትታልን ኣገዳሲ ኮይኑ ይርከብ ማለት እዩ። ብፍላይ ኣብ ናይ ሎሚ ግዜ ኩሉ ሰብ ክመክርን ክሕብርን እንድዩ ዝደሊ። ንስኻ ግን፣ ንስኺ ግን ኣስተውዒልካ ካበይ ካብ መን ምኽሪ ክትወስድ ኣለካ ምፍላጥ ኣገዳሲ ይኸውን። ሳልሰይቲ ነጥቢ፣ start early and fail more። እንታይ ማለት እዩ? ቢዝነስ ልክዕ ከም ካልእ ክፋል ናይ ህይወት ብኣግኡ እንተጀሚርካዮ ዝቐለለ እዩ። እንታይ ማለት እዩ? ንኣሽቱ ከለና ትምህርቲ ብቐሊሉ ይርድኣና፣ ሓንጎልና ፍሬሽ ኣክቲቭ ስለ ዘሎ ቀልጢፉ ትምህርቲ ይቕበል እዩ። ቢዝነስ ድማ ትምህርቲ እዩ ንባዕሉ። ስለዚ ብኣግኡ እንተጀሚርካዮ ሓንጎልካ ቀልጢፉ ክቕበሎ ይኽእል፣ ቀልጢፉ ኣዳፕት ክገብር ይኽእል። ምስ ዓበኻ ኣይከኣልን እብል ኣለኹን። ዓቢና ብዝተፈላለየ መንገዲ ደንጒና ንገብሮ እንተለና ቁፅሪ 4 ናትኩም እያ። ስለዚ እዚኣ ናይ ንኣሽቱ እያ። እቶም ንኣሽቱ ዘለኹም ዝበለፀ ዕድል ናይ ቢዝነስ ኣለኩም። ምኽንያቱ ብሓደ ሓንጎልኩም ቀልጢፉ እዩ ዝሕዝ። ስለዚ ነገራት ብፍላይ ኣረጊት ቢዝነስ ክትገብር ተለኻ ናይ ቀደም ድሕሪ ኮይኑ ሜይቢ፣ ሓድሽ ቢዝነስ ተኮይኑ ግን ትምህርቲ የድልዮ እዩ፣ ፍልጠት የድልዮ እዩ፣ ፕራክቲስ የድልዮ እዩ። ስለዚ ክትመሃሩን ክትሕዙን ስለ ትኽእሉ ዝለዓለ ኣድቫንተጅ ኣለኩም። ካልኣይ ንእሽተይ ስለ ዝኾንካ ወይ መንእሰይ ስለ ዝኾንካ መንእሰይ ክብል ከለኹ ትሕቲ 30 ንዘለና ማለት ወይ ከዓ 35 ታሕቲ ዘሎ ኩሉ መንእሰይ ትሕቲ 30 ጌርና ግን ንውሰዶ። So እቲ ያንግ ፐርሰን፣ እቲ መንእሰይ ብፍላይ ሲንግል ዘሎ ዘይተኣደነ ዕድል እውን ኣሎ፣ ምክንያቱ ሓላፍነታቱ እውን ውሑድ ስለ ዝኾነ። ኦኬ፣ ናይ ኤርትራዊ ወይ ከዓ ሓበሻ መንእሰይ ሓላፍነታት ካብ ዓዲ እውን ኣለዎ ይፈልጥ እየ፣ ግን ኩሉ ግዜ ናትካ ስድራ ክሳብ ዘይሃለወካ ፍሌክሲቢሊቲ ኣለካ፣ ክትወድቕ ክትጋገ መሰል ኣለካ። ሎሚ እንተዘይተጋጊኻ፣ ሎሚ እንተዘይወዲቕካ መዓስ ኢኻ ዕድል ክህልወካ ክትጋገን ኤክስፐሪመንት ክትገብርን? ስለዚ ንእሽተይ ከለኻ ወላ 10 ግዜ ወላ ሓሙሽተ ግዜ ተጋገ ውደቕ፣ it doesn't matter፣ ተንሲእኻ ኣፕዴት ጌርካ ክትከይድ ስለ ትኽእል። ስለዚ መንእሰይ ከለኻ፣ ንእሽተይ ከለኻ ቢዝነስ ክትፍትን ናይ ግድን ክትብገስ ኣለካ፣ ናይ ግድን። ብፍላይ ካብ 20 ንንየው ዘሎ ግዜ ኣብ ስራሕ ጥራይ ተመርኩስካ ምንባር ዳርጋ ናብ ዕሽነት እናኾነ እዩ ዝኸይድ ዘሎ። ስለምንታይ? ስራሕ ኣገዳሲ እዩ። ኣብ ቁፅሪ 4 ክጠቕሶ እየ። ብስራሕ ጥራይ ክሓልፈለይ ምባል ግን ልቦና ኣይኮነን፣ ጌጋ እዩ። ስለዚ ስራሕካ ግበር፣ ካልእ መንገድታት ድማ ተናድየሉ መንገዲ ክህሉ ኣለዎ። So you have plenty of, you will several times before, okay። ኩሉ ግዜ ኣብ ቢዝነስ ቅድሚ ምዕዋትካ ክትጋገ ምዃንካ ክትፈልጥ ኣለካ፣ ክትወድቕ ምዃንካ ክርዳእካ ክኽእል ኣለዎ። ቀዳመይቲ ቢዝነስ ጌርካ ክትዕወት ወይ ክትህብትም ምሕሳብ ለዋህነት ወይ ከዓ ተመክሮ ዘይምህላው ጥራይ። መብዛሕትኡ ግዜ ክትጅምር ከለኻ ክትጋገ ኢኻ፣ ክትወድቕ ኢኻ፣ ከምቲ ዝሓሰብካዮ ኣይኮነልካን እዩ። ግን ኩሉ ግዜ ካብቲ ጌጋኻ ገለ ነገር እናዓረኻ፣ ገለ ነገር እናስተኻኸልካ፣ ገለ ነገር፣ ኣነ እዚ ሎሚ ዝገብሮ ዘለኹ ቢዝነስስ ፈፂመ ክገብሮ ኢለ ኣይሓሰብኩ። ከምኡ መደብ ኣይነበረኒ። ግን ኣብ ገለ ነገር ምስ ተበገስካ መንገዲ ንሱ የርእየካ። ኦኬ፣ ኣብዚ እውን ኣሎ፣ በዚ እውን ኣሎ፣ ናብዚ እውን ኣሎ። 5 ዓመት ብሕጂ ኣበይ ክህሉ እየ? I don't even know። ድሕሪ 5 ዓመት በዚ ዝኸዶ ዘለኹ መንገድታት ኣበይ ክበፅሕ ከም ዝኽእል ንዓይ እውን የሸግረኒ። ምክንያቱ ኩሉ ግዜ ሓድሽ ዕድል ስለ ትርኢ፣ ሓድሽ መድረኽ፣ ሓድሽ ኦፖርቹኒቲ እናረኣኻ ስለ ትኸይድ ብዙሕ ነገር ንክትገብር ብዙሕ ዝጎድለካ ከም ዘሎ ትፈልጥ ማለት እዩ። እዚ ግን ምስ ተበገስካ እዩ። እዚ ሕጂ ከም መንእሰይ ብዙሕ ግዜ ክትጋገን ክትወድቕን እሞ ናብቲ ዝለዓለ ዕቤት ንክትበፅሕ ዝቐለለ እዩ። እቲ ሓቀኛ ኣንተርፕረነር ዝበሃል ድማ ጌጋ መውደቂኡ ወይ ታሕቲ ዘትርፎ ዘይኮነስ መዝለሊኡ ምዃኑ እዩ ዝፈልጥ። ካብቲ ጌጋ፣ ካብቲ ውድቀት ዘሊልካ ንዝለዓለ ዕቤት ከም ትኸይድ ኢኻ ትፈልጥ። Number 4, my favorite እዚኣ እያ። እሳ ድማ start part time። መብዛሕትና ሓላፍነታት ብዙሕ ኣለና። ስራሕና ገዲፍና ቢዝነስ ክንከፍት ገለመለ ኣይንኽእል ኢና። ስድራ ክህልውና ክእሉ፣ ናትና ስድራ እንተዘይብልና ወለድና ኣለዉ፣ ኣሕዋትና ኣለዉ ኣብ ዝተፈላለየ ቦታ። ስለዚ ብዙሕ ሓላፍነታት ኣለና። ነዚ ካብ ማንም ላዕሊ ዝፈልጦ ኸኣ ኣነ እየ። ምክንያቱ ስድራ እውን ስለ ዘለውኒ፣ ቢዝነስ ክገብር ከለኹ፣ ኣንተርፕረነር ክኸውን ከለኹ ስድራ እውን ስለ ዝነበሩኒ። So if you are a bit older and have other people counting on you, you can still build a successful business. ሓላፍነት ናይ ስድራ ተሰኪምካ ብዙሕ ሰብ ካባኻ ዝፅበ እንተኾይኑ ንስኻ እውን፣ ንስኺ እውን ቢዝነስ ንክትገብሪ ቀሊል እዩ። ምክንያቱ ንዕኡ ዝኸውን ፍሉይ ሜላ፣ ብልክዕ ከምቶም ካልኦት ክትከውን ኣይትኽእልን ኢኻ። ናትካ ሜላ ካብ ናይ ካልኦት ፍልይ ዝበለ እዩ። ኣዝያ ንፅርቲ ክትኮነና ይግባእ። ሜላ ናትና ፍሉይ ክኸውን ኣለዎ። እንታይ እሱ ድማ the best strategy to minimize your risks፣ ሪስክ ናትካ ናይ ምውዳቕካ ናይ ፀገምካ ሪስክ እናጉደለ ናይ ዕቤትካን ናይ ዓወትካን ተኽእሎታት ከልዕለልካ ዝኽእል መንገዲ እንተሎ ካብ ተመክሮ ናተይ 100% ፓርት ታይም ቢዝነስ ክትገብር ምጅማር እዩ። ስራሕካን ናብራኻን ከይገደፍካ ኣብ ድሕሪ ስራሕካ ንእሽተይ 2 ሰዓት 3 ሰዓት ወሲድካ ቢዝነስካ ኣብኡ ክትሃንፆ ምጅማር፣ እዚኣ እታ ምኩርቲ ንዓይ ጥራይ ዘይኮነስ ንሚልዮናት ሰባት ከተዕውት ዝኸኣለት ምንጪ ናይ ቢዝነስ እያ። ናይ ብሓቂ ቢዝነስ ክገብር ዝደሊ ሰብ እንተሎ ስራሕካ ገዲፍካ፣ ናብራኻ ገዲፍካ፣ ትምህርትኻ ገዲፍካ ግበሮ ዝብል ምናልባት ፅቡቕ ክኸውን ይኽእል እዩ። ኣነ ግን ከምኡ ኣየተባብዕን እየ። ስደተኛታት ኢና፣ ብዙሕ ፀገማትን ብዙሕ ሓላፍነትን ኣለና። ስለዚ 8 ሰዓት ዲኻ 10 ሰዓት ትሰርሕ ብዘየገድስ ግዜ 2 ሰዓት 3 ሰዓት መዓልታዊ ነቲ ንስኻ ክትገብሮ ትደሊ ቢዝነስ እንተዝነእካዮ፣ እንተተማሂርካዮ፣ እንተሰሪሕካሉን ኣብ ውሽጢ ዓመት 6 ወርሒ፣ ንዓይ ኣክቹሊ ካብ ዝጅምር ኣብ ውሽጢ 6 ወርሒ ቢዝነስ ናተይ ክሰርሕ ጀሚሩ ማለት እዩ። እዚ ኣብ 2017 ማለት እዩ። ስለዚ እንታይ ማለት እዩ እዚ? ኮሎ ጌና ስራሕካ ከይገደፍካ ስራሕ፣ ኣነ ናተይ ኩሉ ነገር ኣብ ካምፓኒ ናተይ እናሰራሕኩ እየ ገይረዮ። እኹል ዝኾነ ስራሕ ነይሩኒ፣ ፅቡቕ ዝኾነ ስራሕ ብትምህርቲ እየ ዝሰርሕ ነይረ። ግን ንዓይ ፀገመይ እንታይ ነይሩ? ቢዝነስ ንክገብር ሓውሲ ከቢድ እዩ ነይሩ። ዋይ? ነቲ ደሞዝ ኣነ ዝወስዶ ንክንዱ ዝገብር ቢዝነስ ንክረክብ ኣዝዩ ከቢድ። እዚ ሕጂ ብጣዕሚ እዩ። እናተማሃርካ ንላዕሊ እንተኸይድካ እዚ እዩ እቲ ጸገም ቀንዲ። ኣብ ድሕሪት እውን ኣብ ቁጽሪ 5 ክብለ እየ። ደሞዝካ እናለዓለ ምስ ከደ ንዕኡ ገዲፍካ ካልእ ቢዝነስ ንክትፈጥር ዘለካ ተኽእሎ፣ ዘለካ ሞራል ኣዝዩ ዓቢ ክኸውን ክኽእል ኣለዎ። ምኽንያቱ ክንድቲ ኣነ ዝእትዎ ዘለኹ ቢዝነሰይ ክሳብ ዝእትዎ እንድሕር ኢልካ ግዜ ክወስድ ይኽእል እዩ። ንዓይ ነዊሕ ግዜ ዝወሰደለይ ኣብ ከምዚ ስፔስ ንክመጽእ እውን ከምኡ እዩ። ምኽንያቱ ኣትሊስት እቲ ስታንዳርድ ናይ ናተይ ላይፍ ስታይል ናተይ ሜንቴን ክገብሮ እንተኾይነ ገለ ነገር ክበጽሕ ኣለዎ እቲ ቢዝነስ ቅድሚ ቢዝነስ ኣለኒ ምባለይ እምበር፣ ኖርማል እንድሕር ኮይኑ ብቐሊሉ ክትዕወት ትኽእል ኢኻ። ኣብ ናይ ሎሚ ህይወት 1000፣ 2000 ዝእቱ ቢዝነስ ንክትሃንጽ ንወርሒ ማለት እዩ፣ it's not difficult። ጥራይ 6 ወርሒ ሂብካ ብኣገባብ ተማሂርካ ቢዝነስ ክትገብር ተኽኢልካ፣ I think you can get there easily። በታ ኣነ ዝፈልጦ፣ በታ ኣነ ዝምህሮ እውን ክትበጽሖ ከቢድ ኣይኮነን። ካብኡ ንላዕሊ እንድሕር ኮይኑ 5000፣ 6000፣ 10,000 ትኽፈል ተኾይንካ፣ maybe you will need a lot of thinking, a lot of strategies ናብኡ ንክትበጽሕ ንወርሒ ማለት እዩ። እዚ ኸዓ ፓርት ታይም እናሰራሕካ እንተኸይድካ ናብቲ ዝለዓለ ክትበጽሕ ትኽእል ኢኻ። ምኽንያቱ ፕሬሸር የብልካን። ፓርት ታይም ክትሰርሕ ከለኻ ነቲ ቢዝነስ ናትካ ትርፊ ድሕሪ ስራሕካ እንድሕር ኮይንካ ትሰርሖ፣ ፓርት ታይም ማለት ድሕሪ ስራሕካ ማለት እዩ። እንታይ ይገብረልካ ኣሎ? ግዜኻ ኣብቲ ስራሕካ ሰሪሕካ ደሞዝ ስለ ተምጽእ ጸቕጢ ናይ ገንዘብ የብልካን። ገዛ ክራይካ ድዩ ናብራኻ ድዩ ስድራኻ ክትሕግዝ ጸገም የብልካን። ስለዚ ሪላክስድ ኮይንካ ኢኻ ትሰርሕ፣ ፕሬሸር የብልካን። ፕሬሸር ዘለዎ ቢዝነስ ወይ ከዓ ጸቕጢ ዘለዎ ቢዝነስ ንክዕወት ጸገም እዩ። ምኽንያቱ ቀልጢፉ ገንዘብ ንኸምጽእ ንዓሚል ጽቡቕ ገይሩ ሰርቭ ስለ ዘይገብር። ስለዚ እዚኣ እታ ዝበለጸት ጥበብ ኮይና ረኺበያ። እታ ናይ መወዳእታ መበል ሓሙሽተ፣ ትምህርቲ ክሳብ ክንድኡ ኣገዳሲ ኣይኮነን። መብዛሕትኡ ሰብ ትምህርቲ የብለይን፣ ቢዝነስ ክገብር ፍልጠት የብለይን፣ እንግሊሽ ኣይክእልን እየ፣ ገለ ኣይክእልን እየ። ትምህርቲ ኣየድልን እዩ ብዙሕ። ምኽንያቱ ብዙሓት ምሁራት ቢዝነስ ክገብሩ ኣይክእሉን እዮም። እዚ ክብል ከለኹ ንባዕለይ ኣነ እውን ምሁር ስለ ዝኾንኩ። ኣነ ሰለስተ ዲግሪ ኣለኒ። ቢዝነስ ንኽገብር ግን ሰለስቲኡ ዲግሪ ጠቒሙኒ ዶ እንተኢልኩምኒ፣ ኖ። የስ፣ ጥቕሚ ኣለኒ ካብቲ ትምህርቲ ዘምጻእኽዎ፣ ግን ኤግዛክትሊ እቲ ትምህርተይ ሓደ ብሓደ ኣብቲ ቢዝነስ ይጠቕመኒ ማለት ግን ኣይኮነን። ካብቲ ትምህርተይ ወጻኢ ክመሃር ነይሩኒ። ይመሃር ኣለኹ መዓልታዊ እውን። ስለዚ ኩሉ ግዜ ትምህርቲ የብለይን፣ ቢዝነስ ክገብር ኣይክእልን እየ ዝብል ሓሳብ ክንኣልዮ ኣለና። ትምህርቲ ቢዝነስ ንኽትገብር እንታይ ኢለኩም? ኣብ ከባቢኹም፣ ኣብ ዙርያኹም ንእሽተይ ጸገም ረኣዩ፣ እንታይ መፍትሒ ናይታ ጸገም ክትገብሩ ትኽእሉ? ንሳ እያ እታ ቢዝነስ ትበሃል። ምናልባት ኣብ ሶፊስቲኬትድ ፕሮብለም ሶልቭ ንኽትገብር ትምህርቲ የድልየካ። ዝበዝሐ ጸገማት ግን ቅልል ዝበሉ እዮም። ነቲ ዝኸበደ ፕሮብለም ሶልቭ ንኽትገብሮ ወይ ከዓ ነቲ ዝኸበደ ጸገም ንኽትፈትሖ ድማ ምሁራት ኣምጺኻ ተስርሖም። ዝበዝሑ ምሁራት ኣብ ስራሕ ናቶም ካምፓኒ ኣይኮኑን ዝምስርቱ። ዝበዝሑ ምሁራት ንኻልኦት እዮም ዝሰርሑሎም። ነቶም ከይተምሃሩ ካምፓኒ ዝገበሩ እዩ ከዓ መብዛሕትኡ ግዜ። ስለዚ ምሁራት ክትቆጽሮም ትኽእል ኢኻ፣ ንስኻ ግን ቅድም፣ ንስኺ ግን ቅድም ክትብገሲ ኣለኪ። ስለዚ ከምኡ ድማ ብትምህርቲ ንላዕሊ ገጽካ ተኸይድካ ኣብ ቢዝነስ ንኽትኣቱ ከቢድ እዩ። ሓደ፣ እዚ ኩሉ ተማሂርካ ከም ብሓድሽ ካብ ዜሮ ክትጅምር ኣይደልን ኢኻ። ካልኣይ ድማ ትጽቢታት ናይ ገንዘብካ እውን ቁሩብ ላዕሊ ስለ ዝኾነ እቲ ካምፓኒ ድማ ካብ ዜሮ ክትጅምሮ ይኸብደካ እዩ። Just ask yourself, how can I help improve something? ኩሉ ግዜ እንታይ ክሕግዝ ይኽእል ኣብ ዘለኹ ዙርያይ፣ ኣብ ከባቢየይ እንታይ ለውጢ ከምጽእ ይኽእል? Or what can I do to solve a specific problem? ጸገማት ናይ እዚ ኩሉ ሕብረተሰብና፣ ኩሉ እዚ ጸገም ንሪኦ ዘለና መፍትሒ ዝደሊ ዘሎ እዩ። ስለዚ ኣነ እንታይ ክገብር ይኽእል? መፍትሒ ኣብ ምምጻእ፣ ነቲ ጸገም ኣብ ምጉላሕ ዘይኮነስ መፍትሒ ኣብ ምምጻእ ኢልና ክንሓትት ኣለና። ናይ መወዳእታ ብዛዕባ ትምህርቲ ቢል ጌትስ እንታይ ኢሉ ይመኽረና? I failed in many subjects in exam, but my friend passed all. ኣነ ብዙሕ ፈተናታት ኣብ ትምህርቲ ይሓምቕ ይተርፍ ነይረ። ከምኡ ድማ ግን ዓርከይ ንዓይ ኩሉ ፈተናታት ይሓልፎ ነይሩ ብጽቡቕ ነጥቢ። Now he is an engineer in Microsoft and I am the owner of Microsoft. ቅድሚ ክንደይ ዓመታት ዝበላ እያ። እቲ ንፉዕ ተምሃራይ ኣብ ክላሶም ኩሉ ግዜ ዝሓልፍ ዝነበረ ጽቡቕ ነጥቢ ዝነበሮ ሰራሕተኛ ናተይ ኮይኑ፣ ኢንጂነር ኮይኑ፣ ሰራሕተኛ ናይ ካምፓኒ ናተይ፣ ኣነ ግን ዋና ናይታ ካምፓኒ እየ ይብለና ማለት እዩ። ብኻልእ ኣዘራርባ ዝለዓለ ትምህርቲ ዘለዎ ኣይኮነን ዝለዓለ ካምፓኒ ዝፈጥር። ናይ ካምፓኒ ጸገም ናይ ምፍታሕ ክእለት ዘለዎ ተበግሶ ዝወስድ እዩ ካምፓኒ ዝምስርት። ስለዚ እዚ ኣይክእልን እየ፣ ከምዚ የብለይን ዝብል ሓሳብ ንእለዮ። ብትምህርቲ ላዕሊ ምኻድ ኣየድልየካን እዩ ኣብ ቢዝነስ ክትዕወት። ብቕልል ዝበለ ናይ ሎሚ ሕማቕ ሓሳብ ዝበሃል የለን። ዝኾነ ሓሳብ ቢዝነስ ክትገብሮ ትኽእል ኢኻ። ሓሳብ ድማ ኣብ ዙርያኹም ኣሎ፣ ኣብ ዙርያና ኣሎ። ሓሳብ ኩሉ ግዜ ምኽሪ ካብ ክኢላታት ክንሓትት ኣለና። ብኣግኡ እንተጀሚርናዮ ዝበለጸ እዩ። ክንጋገን ክንወድቕን እኹል ግዜ ስለ ዘለና፣ ከምኡ ድማ ኩሉ እቲ ንገብሮ ድሕሪ ስራሕና ክኸውን ክኽእል ከሎ ዝበለጸ እዩ። ትምህርቲ ዘይብለይ ኢልና ድማ ምኽኒት ኣይንፍጠር። እዘን ሓሙሽቲኤን ኩለን ብልብኹም ከፊትኩም ክትገብርወን እንተጀሚርኩም you can create a business and ኣብ ዓመት ናብ ዝለዓለ ደረጃ ክትበፅሕ ትኽእል ኢኻ። ኣብ 6 ወርሒ፣ ኣብ ዓመት። ክትመሃሩ ተደሊኹም ምሳይ ኣብ ድራር ህይወት ኣቲኹም ብዙሕ ትምህርትታት ንዓኹም ክልውጥ ዝኽእል ትምህርቲ ኣለኒ። ካልእ ዓይነት ኢንቨስትመንት እንተደሊኹም እውን ክምህር፣ ኣብ ኣፍሪካ ይኹን ኣብ ስቶክ ማርኬት እውን ዘርኢ ትምህርቲ ኣሎ። ከም ወትሩ ኣብዚ ትምህርቲ እናዓበኹም ትኸዱ ዘለኹም thank you very much። ነዚኣ ትምህርቲ እውን ንኻልኦት ክትሕግዝያ ተልኩም ከተሕልፍዋ ትኽእሉ። ናትኩም ፊድባክ ድማ ኣብ ታሕቲ ክፅበየ እናበልኩ ናይ ሎሚ ትምህርቲ ኣብዚ ክዓፅየ። ኣብ ካልእ ክሳብ ንራኸብ ደሓን ቀኒ ይብለኩም። ቻው።